ኢየሱስ ጎይታይ ኢየሱስ ጎይታይ አዋዘ ብዙ ነገርና ያሆነታል እግዚአብሔር አምላክ ከመይ ከም ዝሐለፍናዮ እንታይ ከም ዝኾና ንሁሉ ሰብ ተዓዚቦ ኢየሱስ ጎይታይ ንሁሉ ሰብ ሪእዎ ኢየሱስ ጎይታይ ንሁሉ ሰብ ንሕና ቃል ለሁሉ ሕዋተይ አምላኽና ምዕዛብ ኳ ዘይድልዮ ተኾነ አምላኽና እንታይ ምዃኑ ተዓዚብና ኢና ኢየሱስ ጎይታይ እሱ እሙን እዩ እሱ እሙን እዩ ሃሌሉያ እሙን ኮይኑ ረኺብና ኢየሱስ ጎይታይ ሃሌሉያ ሎማ አንተ ግን ሕዋተይ እግዚአብሔር ኣብ ውሽጢ ዝሃበን መልእኽቲ ኣሎ ሃሌሉያ እዚ ክብል እስኻ ግን ኣብ ዝሓለፈ ኹነታት ንኣምላኽ ኣሚንካ ዲኻ ሓሊፍካዮ ወይስ ብዝተፈላለየ ነገር ተራዊፅካ ሓሊፍካዮ ሎማ ዓንቲ ንህይወትካ ትፍትሸሉ መዓልቲ እዩ ንህይወትካ ትዕዘበሉ መዓልቲ እዩ ኣምላኽ ሲ ካብቲ ዝበለካ ሓንቲ ከየጉደለ ኢየሱስ ጎይታ እዩ ሓንቲ ከየሽረፈ እግዚአብሔር ኣምላኽ ደው ኣቢልካ ኣሎ ኣብ ህይወትካ ግን ንስኻ ኣብ ዝሓለፈ ኹነታት ግን ንስኻ ብብዙሕ ነገር ክትሓልፍ ከለኻ ከቢድ ነገር ክመፅእ ከሎ እግዚአብሔር ክርኤካ ከሎ እግዚአብሔር ክዕዘበካ ከሎ ኣብ እምነት ደው ኢልካ ዶ ሓሊፍካዮ ትኸውን ኣብ እምነት ደው ኢልካ ዶ ሓሊፍካዮ ትኸውን ሎማ ዓንቲ እዚ ነገር ኣሕዋተይ ንትምህርቲ ይኹነና ኢየሱስ ጎይታ እዩ ንትምህርቲ ይኹነና ከቢድ ነገር ይምፃእ ከቢድ ነገር ይምፃእ ዝኸበደ ነገር ይምፃእ መሰታ እግዚአብሔር ዝበሃል ሽግር የለን ኢየሱስ ጎይታ ኣሕዋተይ ንኣምላኽ መሰቱ ዝኾነ ሽግር የለን ኢየሱስ ጎይታ ሎሚ እውን ኣሕዋተይ እዚ መልእኽቲ እግዚአብሔር ካብዚ ዝኸቢድ ነገር ይምፃእ ካብዚ ብርቱዕ ነገር ይምፃእ ብማንም ኣይትወከል ኣብ ሰብ ኣይትወከል ኣብ ነገራት ኣይትወከል ኣብ ሓኪም ኣይትወከል ኣብ ነገስታት ኣይትወከል ትውከል ዝኾንካ ዝምክሕ ተሎ ብእግዚአብሔር ኣምላኽ ይመካሕ በለ ኢየሱስ ጎይታ እዩ ኣሕዋተይ ኣምላኽና ተመኪሕናሉ እግዚአብሔር ኣምላኽ ተመኪሕናሉ ኣብዚ ደው ኣቢልና ኣሎ ኢየሱስ ጎይታ እዩ ካብ ሕጂ ማንም ነገር ኣብ ህይወት ይምፃእ ማንም ነገር ይቀየር እግዚአብሔር ኣምላኽ እሙን ኣምላኽ ኢየሱስ ጎይታ እዩ ኣታሙን እግዚአብሔር ኢየሱስ ጎይታ እዩ እሙን ኣምላኽ እዩ ሎሚ ህዝቢ ኣምላኽ ሓደ መልእኽቲ እግዚአብሔር ቀፂሉ ከምዚ ኢሎም ኢየሱስ ጎይታ እዩ ወህዝበይ ኢሉ ክመስክረልካ ስማዕ ወእስራኤል ኣየ እንተትሰምዓኒ ካልእ ኣምላኽ ኣብ ማእኸልካ ኣይኹን ንኻልእ ኣምላኽ ኣይትስገድ ኣነ እግዚአብሔር እቲ ካብ ምድሪ ግብፂ ዘውፃእኹ ኣምላኽ እየ ኣፍካ ሃሃብል ኣነ እውን ክመልኣካ እየ ህዝበይ ግና ንድምፀይ ኣይሰምዖን እስራኤል ድማ እሺ ኣይበለን ብምኽሪ ርእሶም ክመላለሱ ኣብ ፅንዓት ልቦም ሓደግዎ ኣየ ህዝበይ እንተትሰምዓኒ እስራኤል ብመገደይ እንተዝኸይድ ንጸላእቶም ቀልጢፈ መዋረድክዎም ኢደይ እውን ኣብ ፀረርቶም ንመለስኩ ንእግዚአብሔር ጸላእቱ ምተገዝኡ ነይሮም ዘመኖም ከዓ ዘለዓለም ንኾነ ስምሒ ስርናይ መፅገብኩኻ ኣብ ከውሒ መዓር መፅገብኩኻ ኢየሱስ ጎይታ እዩ ኣሕዋተይ እግዚአብሔር እንታይ ይብሎ ኣሎ ኣየ ህዝበይ እንተትሰምዓኒ ኣሕዋተይ ኣብ ዝሓለፈ ግዜ ጣዖት ኣይሰገድና ንኸውን ንኽእል ወይ ድማ ጣዖታት ኣይሰገድና ንኸውን ንኽእል ግና ከም ጣዖታት ኮይና ዝኣመናዮም ወይ ድማ ከውፅና ዝበልናዮም ከሳጉርና ዝበልናዮም ምናልባት ኣብ ሓኻይም ምናልባት ኣብ ደጓትር ምናልባት ኣሕዋተይ ኣብ ሰባት ምናልባት ኣብ ነገስታት ምናልባት ኣብ መራሕቲ ሃገራት እንድሕር ተወኪልና ኮይና እግዚአብሔር ምሕረት ይግበር ኢየሱስ ጎይታ እዩ እግዚአብሔር ምሕረት ይግበር ኢየሱስ ጎይታ እዩ ሃሌሉያ እዚ ግዜ እዚ ግን ኣሕዋተይ ኣምላኽና መን ምዃኑ ተዓዚብና ያልና ኢየሱስ ጎይታ እዩ እግዚአብሔር ኣምላኽ እሙን ምዃኑ ርኢና ያልና ኢየሱስ ጎይታ እዩ ስለዚ እግዚአብሔር እንታይ ኣሎ ኣየ ህዝበይ እንተትሰምዓኒ ነይሩ ንጸላእቶም ምቐጥቀጥክዎም ነይሩ ኢየሱስ ጎይታ እዩ ህዝቢ ኣምላኽ ካብ ሎሚ ማንም ይኹን ማንም ዝፍትን ይምፃእ ዝተፈላለየ ነገር ይምፃእ ኣብ ኣምላኽካ ተወከል ኢየሱስ ጎይታ እዩ ኣብ ኣምላኽካ ተወከል ኢየሱስ ጎይታ እዩ ከምዚ ዝገብር እግዚአብሔር ጥራይ እዩ ከምዚ ዝገብር እግዚአብሔር ጥራይ እዩ ኢየሱስ ጎይታ እዩ ከምዚ ዝገብር እግዚአብሔር ጥራይ እዩ ሃሌሉያ ከምዚ ዝገብር እግዚአብሔር ጥራይ እዩ ኢየሱስ ጎይታ እዩ ኣሕዋተይ ነገራት እኮ ኣብ ኣይዶኖ ተበፂሑ ነይሩ እኮ እዩ ሓኻይም ኣይዶኖ ኢሎም ነይሮም ኮ እዮም ደኳትር ዊዶኖ ኢሎም ነይሮም ኮ እዮም እግዚአብሔር ኣምላኽ ስለ ዝኾነ ግን ኣሕዋተይ ኣብ ዘይተሓስበ ሰዓት ኣብ ዘይገመትናዮ ሰዓት ኣምላኽና ሰናይ ገይሩ ግን ኢየሱስ ጎይታ እዩ ዝነበረ ደበና ኩሉ ገፊፉ ኣሎ እስከ ክብሪ ሃቦን እግዚአብሔር ኢየሱስ ጎይታ እዩ ኣምላኽና ጥራይ እዩ ሰናይ ኢየሱስ ጎይታ እዩ ኢየሱስ ጥራይ እዩ ጎይታ ሃሌሉያ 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 ኣሕዋተይ ብምሕረት ኣምላኽ ሓደ ነገር ክሓተኩም ኩላትና ኣብ ዘለና ንክብሪ እግዚአብሔር ሓንሳብ ክንሰግድ ኢና ሰጊድና ክብሪ ክንቦ ኢና ኢየሱስ ጎይታ እዩ ሃሌሉያ ኢየሱስ ጎይታ እዩ ክብሪ ሃቦ ስገድ ኣብ ቅድሚ ጎይታ ኢየሱስ ጎይታ እዩ ክብሪ ሃቦ ንእግዚአብሔር ስገድ ኢየሱስ ጎይታ እዩ ክብሪ ሃቦ ንእግዚአብሔር ሃሌሉያ ተሓሪድካ ብደምካ ካብ ብዘሎ ዓሌትን ቋንቋን ህዝብን ንኣምላኽ ዝኾነ ህዝቢ ዓዲካሊ ኢኻ እሞ ተሓርደ ገንሸል ክብሪ ንዑ ይኹን ዝተሓረድካ ገንሸል ክብሪ ንዓኻ ይኹን ተሓረድካ
ማኮሮባላላ ዋሳፔሬዲቦስ እግዚአብሔር አምላክ ተመስገን ይሁን አሜን እግዚአብሔር ተመስገን ይሁን ሃሌሉያ በመሕረት አምላክ ደውልና ለና አሜን ኢየሱስ ጎይታይ ሃሌሉያ ክንዴ ደስ ብሎ ሃሌሉያ ሃሌሉያ ኢየሱስ ጎይታይ ሃሌሉያ እስኪ ሐንሳን እግዚአብሔር ክብር ሃቦ ሃሌሉያ እስኪ እግዚአብሔር ክብር ሃቦ ሃሌሉያ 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 ኢየሱስ ጎይታይ አሜን ሃሌሉያ ክብርን እግዚአብሔር ይሁን ሃሌሉያ በሐቅ ደስ ብሎ ሃሌሉያ በጣም ናፍቆኩም ነረ ዝራን ፈቃን ሰዋለው ዲ ኢየሱስ ጎይታይ አሜን ሃሌሉያ ሃሌሉያ ምሕረት አምላክ ስለዝበዝሐልና አሕዋቴ እዚ ዕድል ዝረኺብኒ ያለና ኢየሱስ በዚህ ክኸብር ግባይ ሃሌሉያ እግዚአብሔር በዚህ ክኸብር ግባይ ካብ ዙም ወፂና ካብ ቴሌፎን ገጽ ንገጽ ክረአ ኺልና አሜን እዚ ካብ አምላክ አሕዋቴ ሃሌሉያ ነትምሳኹም ዘሎ እስኪ ናፊቀካ ነረ ሰላም አምላክ ዝሓልካ በልዎ ሃሌሉያ ሰላም አምላክ ዝሓልካ በልዎ ሃሌሉያ ደስ አይብለኩምን ሮብዕ መጽያ ንኽንምዝገብ ክንቀዳደም ብጣዕሚ እግዚአብሔር ምሕረት ኣብዝሒልና ግን ሃሌሉያ ከም ድሌትና ከም ናይ ቀደምና እግዚአብሔር ኣብ ማእኸልና ዝግለጸሉ ስርሑ ዝዓየሉ ንሕና ድማ ፀጋ ኣምላኽ ንካፈለሉ ገጽ ንገጽ ብጣዕሚ ደስ ይልንሎ ኣነ ኣይደነው ናትኩም ኣነ ግን ብጣዕሚ ደስ ይልንሎ ሃሌሉያ እስኪ እልልታ ድምቕ ዝበለ እልልታ ድምቕ ዝበለ እልልታ ድምቕ ዝበለ ጭብጨባ ኣስምዕዎ ሃሌሉያ ሃሌሉያ ከምዚ ዘጸብቐልና ሃሌሉያ ሃሌሉያ ብዙሕ ክዛረብ ደልየ ግን ኣይደነው ውሽጠይ ብጣዕሚ ተሓጒሰ ኣለኹ ኢየሱስ ይባረኽ እስኪ እግዚአብሔር ባርኹ እስኪ ያመስግኑ በቃላት ከናፍር እስኪ ያመስግኑ ሃሌሉያ ያመስግኑ እግዚአብሔር ያመስግኑ
የገባው ኧረ ማነው የሚገልጸው የፍቅር ኢየሱስ ያራራው እስቲ እንደገና የፍቅር ትርጉም የገባው ኧረ ማነው የሚገልጸው ማነው እሱ ኢየሱስ ያራራው የአፍቃሪ ትርጉም የገባው ኧረ ማነው ማነው እሱ ኢየሱስ ያራራው ሃሌሉያ የአፍቃሪ ትርጉም የገባው ኧረ ማነው የሚገልጸው የፍቅር ትርጉም ማነው እሱ ኢየሱስ እስቲ ሁላችን በአንድ ላይ ስለዚህ ሃሌሉያ እንደ ኢየሱስ በምድር ላይ ፈልጌ አጣሁ እሱ መሳይ ስለዚህ እኔ አመልካለሁ ቀሪ ዘመኔ ኢየሱስ ነው እንደ ኢየሱስ በምድር ላይ ፈልጌ አጣሁ እሱ መሳይ ስለዚህ እኔ አመልካለሁ ቀሪ ዘመኔ ኢየሱስ ነው ሃሌሉያ የደህንነቴ መደምደሚያ የክብር ስሜ መጠሪያ ማረጌ ሆነ በሞት እኔ ተባልኩት ድገምለት እስቲ የደህንነቴ መደምደሚያ የክብር ስሜ መጠሪያ ማረጌ ሆነ በሞት እኔ ተባልኩት የደህንነቴ መደምደሚያ የክብር ስሜ መጠሪያ ማረጌ ሆነ በሞት እኔ ተባልኩት የደህንነቴ መደምደሚያ የክብር ስሜ መጠሪያ ማረጌ ሆነ በሞት እኔ ተባልኩት ንግስና መጣ በደም እኔ ባለዕዳ ነኝ ገነት መጣ በደም እኔ ባለዕዳ ነኝ ገነት ሆነ በጸጋ እኔ ባለዕዳ ነኝ ልጅ መባል ቢሆን በስራ እኔ ባለዕዳ ነኝ ንግስና መጣ በደም እኔ ባለዕዳ ነኝ ገነት ሆነ በደም እኔ ባለዕዳ ነኝ ደህንነት ሆነ በጸጋ እኔ ባለዕዳ ነኝ ልጅ በባል ቢሆን በስራ
ይገኝ ይሆናል በመከራ ኢየሱስ ያንተ ግን ይገርመው ለጠላት የሞትከው ለእርሱ ነው ወዳጁ ሚሰዋ ይገኝ ይሆናል በመከራ ኢየሱስ ያንተ ግን ይገርመው የጠላት የሞት እስቲ ዘምሩለት እስቲ ሃሌሉያ ሃሌሉያ ከይደለናዮ ዝደለየና አምላክ ገና ከየፍቀርናዮ ዘፍቀረና አምላክ ሞትናን ኃጢአትናን ስቃይናን ዝወሰደ አምላክ ማንም ክገብሮ ዘይክእል ዝገበረ አምላክ ኢየሱስ ንሱ በይኑ ሓድግ ሰማይ ሓድግ ምድሪ ተንጠልጢሉ ስለይ ስራኻ ስለኺ ዝወደቐ ዝሞተ ኧረ ብሳልሳይ መዓልቲ ካብ ምውታን ዝተንሰ ኣብ የማን ዝፋን ኣምላኽ ሎሚ ተቐሚጡ ስለኻ ስለኺ ዝለምን ዘሎ ሃሌሉያ ኢየሱስ ነፍሱ ነው ወዳጁ ሚሰዋ ይገኝ ይሆናል በመከራ ኢየሱስ ያንተ ግን ሚገርመው ለጠላት የሞትከው ነፍሱ ነው ወዳጁ ሚሰዋ ይገኝ ይሆናል በመከራ ኢየሱስ ያንተ ግን ሚገርመው ለጠላት የሞትከው እድሜ ዘመኔ የሚገዛ ልቤን ያስውለታ የፍቅር ዕዳ አኖርክብኝ ሳልወድ ወደድከኝ
ንልቦም ተሰብረ ንዝናን ስራሕካ ንሕዝቡናት ድማ ምትንና ዕላትካ መኒሞ ከማኻ ንዝቐረቡኻ መኒሞ ከማኻ ንዝፅውዑኻ ረዳኢ ረዳኢ ረዳኢኻ ረዳኢ ሃሌሉያ ሃሌሉያ ኢየሱስ ጎይታ ኣብ ማእኸልና ብክእለቱ ወይ ብሓይሉ ኣብዚ ዝበፅሐልና ዲ ሃሌሉያ ብክእለቱ ብዚ ዝመፀ ኣሎ ብብርታዕ ብዚ ዝመፀ ኣሎ ማስላር ስለ ዝኾንካ ኣብ ዝመፃ ከለኻ ምሕረት ኣምላኽ ኣሕዋቴ ሃሌሉያ እስኪ ተረዲእና ብረድኤትካ እየ ደው ኢለ ዘለኹ ክንብለና ብምሕረትካ እዩ በቃ ልበይ ስለ ዝዘነንካዮ ብኮረና ክሓስብ ስለ ዘይገበርካ ብኮረና ክጭንቕ ስለ ዘይገበርካ በቃ ብለውሃትካ ስለ ዘሳገርካኒ ብምሕረትካ ስለ ዘሳገርካኒ ንልበይ ከይስበር ስለ ዝፀገንካዮ ሃሌሉያ እስኪ ኩላትና ብሓደ ድምፂ ኮይና እዚ መዝሙር እዚ ክንዝምሮ ኢና መዘምራን ጥራሕ ዘይኮናስ ኩሉ ሰብ ኩሉ ብርኪ ዝብል ሓቀይ ኩሉ ልሳኒ ዝብል ሓቀይ ኩላትና እስኪ ብሓደ ድምፂ ኮይና ከም ሓደ ሰብ ሎሚ ካብዚ ምስጋና ንጎይታ ክንስውኣሉ ኢና ምስጋና ክንዕርገሉ ኢና እስኪ ሃሌሉያ ምሳይ ኮይኩም ብሓንሳብ ረዳኢ ረዳኢ ረዳኢኻ ረዳኢ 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 ረዳኢኻ ሓብሓቢ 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 ሓብሓቢኻ ሓብሓቢ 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 ሓብሓቢኻ ረዳኢ ረዳኢ ረዳኢ
በደም እኔ ባለዕዳ ነኝ ደህንነት ሆነ በጸጋ እኔ ባለዕዳ ነኝ ልጅ መባል ቢሆን በስራ የደህንነቴ መደምደሚያ የክብር ስሜ ለመጠሪያ ማዕረግ የሆነ በሞት እኔን ተባልኩ ልጅ የሆነ ሃሌሉያ የደህንነቴ መደምደሚያ የክብር ስሜ ለመጠሪያ ማዕረግ የሆነ በሞት እኔን ተባልኩ ልጅ የፍቅር ትርጉም የገባው ኧረ ማነው ሊገልጸው የአፍቃሪ ትርጉም ማነው እሱ ኢየሱስ ያዳነ እሱ የፍቅር ትርጉም የገባው ኧረ ማነው ሊገልጸው የአፍቃሪ ትርጉም ኢየሱስ ያዳነ ስለዚህ እስኪ ረዳኢ ይበሉ ሃሌሉያ እስኪ ብህን ዝበለ ንልኮም ተሰብረ ምዝናን ስራሕና ንሕዙና ድማ ምፅብና ዕላትካ መልሞ ኸማኻ ንዝቐረቡኻ መልሞ ኸማኻ ንዝፅግዑኻ ነፍሱ ለወዳጁ ሚሰዋ ይገኝ ይሆናል በመከራ ኢየሱስ ያንተ ግን ሚገርመው ለጠላት የሞተው ነፍሱ ለወዳጁ ሚሰዋ ይገኝ ይሆናል በመከራ ኢየሱስ ያንተ ግን ሚገርመው ኢየሱስ በምድር ላይ የሚቀጣው እሱ መሳይ ስለዚህ አመልካለሁ እስከ ክብርሃ በሆነ ጎይታ ሃሌሉያ እግዚአብሔር ይባረክ ክብርን ሃቦ እስከ ንጎይታ ሃሌሉያ ዘመን ህይወትና ሁሉ ንሱ ይረከቦ እግዚአብሔር ይባረክ ዘመን ህይወትካ ሁሉ እግዚአብሔር ይኽበረሉ ተሪፉ ደሎ ዕድሜና እግዚአብሔር ይኽበረሉ ሕዋተይ እግዚአብሔር ይኽበረሉ ሃሌሉያ እስከ ክብርሃ በሆነ ዝጎይታ እዚ ሃሌሉያ እግዚአብሔር ንባረኸካሎና እግዚአብሔር ንዕብየካሎና ሃሌሉያ ክብርን ምስጋናን ንኡ ይኹን ሕዋተይ ሃሌሉያ ቃል አምላኽ ከንብቤ እግዚአብሔር ይባረኽ ግናኸ ሓቢርኩም ብሓደ ኣፍ ኮይንኩም ንኣምላኽ ንሱ ከዓ ኣቦ ጎይታና ኢየሱስ ክርስቶስ ምእንቲ ከተኽብሩ እቲ ናይ ትዕግስቲ ምጽንናዕን ኣምላኽ ኣብ ንሓትሕትኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ ይሃብኩም ኢሉ እግዚአብሔር ሓደ ሓሳብ ክንሓስብ ንሱ ይርዳኣና ኣሜን ስለ ምትእኽኻብና ከዓ ክብሪ ንስሙ ይኹን ክብሪ ነትልዑል ኣምላኽ ይኹን ሃሌሉያ ክብሪ ነትልዑል ሕዋተይ እስከ ስለ ምትእኽኻቡ ዝተሓጎሰ ሰብ ክብሪ ይሃቦ ነትልዑል
ሃሌሉያ እቲ ካብ ኩሉ በላዒ ካብ ወሓጢ ሓልዩ ኣብዚ ዘምፅኣካ ኣምላኽ ክብርን ተዓብስሙ ይኹን ሃሌሉያ ብሓቂ ኣይክእልን እዩ ኣሜን ኣይከኣለን ዕላምኡ ክገብረኒ ሽምካ ገዳመይ ኮይኑኒ ኣይከኣለን ትወሓጢ ክውሕጠኒ ሽምካ ገዳመይ ኮይኑኒ ኣይከኣለን ትመብረሲ ከብርሰኒ ሽምካ ገዳመይ ኮይኑኒ ኣይከኣለን ትወሓጢ ክውሕጠኒ ሽምካ ገዳመይ ኮይኑኒ ሃሌሉያ ነዚ ጎይታ እዚ ዝዓቆበኩም ጎይታ እዚ ዝረዳእኩም ጎይታ ሃሌሉያ እዚ ኣብዚ ዘብፅሓና ኣምላኽና ሽሙ ክምባር ኮይኑ እግዚአብሔር ይባረኽ ሃሌሉያ ብሓቂ ኣሕዋተይ ፍትሕ ኢልኩም ነዚ ኣምላኽ እዚ ክብሪ እናሃብኩም ኣብ ህልውንኡ ምእታው ይኹነልኩም ንጎይታ ምርኣይ ይኹነልኩም ናይ መንፈስ ቅዱስ ምትንካፍ ይኹነልኩም እብል ኣለኹ በኢየሱስ ክርስቶስ ስም ማንም ሰብ ከም ትትበፅሖ ከይምለስ ይፅሊ ኣለኹ ኣነ በኢየሱስ ክርስቶስ ስም ሓይሊ ኣምላኽ ብምልኣት ክትንክፈና ኣሕዋተይ ናይ እግዚአብሔር ክብሪ ናይ እግዚአብሔር ሓይሊ ምትእኽኻብና ንሱ ክኸብረሉ ምትእኽኻብና ንሱ ልዕል ክብለሉ ሃሌሉያ ኣብ ምትእኽኻብና ንሱ ክኸብር እግዚአብሔር ሎሚ ይፅሊ ኣለኹ በኢየሱስ ክርስቶስ ስም ናይ እግዚአብሔር ሓይሊ ኣብቲ ጉባኤ ዝኽመላለስ ይፅሊ ኣለኹ ደመና እግዚአብሔር ነዚ ቤት እዚ ክመልኦ ይፅሊ ኣለኹ ናይ እግዚአብሔር ክብሪ ይብል ኣለኹ በኢየሱስ እዚ ክብሪ እዚ እናሓሰብና ኣሕዋተይ ንኺድ እግዚአብሔር ከዓ ሃሌሉያ ሰማያት ይከፈተና ሞለት ናይ ክብሪ ንጉስ ንርአዮ ሃሌሉያ ናይ ክብሪ ንጉስ ናብዚ ቤት እዚ ብምልአት ተመላለስ ሃሌሉያ ሃሌሉያ
ሃሌሉያ ሃሌሉያ እህዋተኛ ተረዳእና ኣይከኣለን ክንብሎ ኢና ሃሌሉያ ኣይከኣለን ዕላሙ ገበኒ ስንታ ገራመይ ኮይኑኒ ኣይከኣለን ፍላቱ ወሳኒ ስንታ ገራመይ ኮይኑኒ ኣይከኣለን ትወሓድ ወሃኒ ስንታ ገራመይ ኮይኑኒ ኣይከኣለን ሽመምረሲ ተምርሰኒ ስንታ ገራመይ ኮይኑኒ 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 ሓዲመ ዘዕቆበሉ ሓዲመ ዘዕቁበሉ ሓዲመ ዘዕቁበሉ ሓዲመ ዘዕቁበሉ ጽኑዕ ግንበይ ስንታ ጽኑዕ ግንበዩ ስንታ ጽኑዕ ግንበዩ ስንታ ጽኑዕ ግንበዩ ስንታ ጽኑዕ ግንበዩ ስንታ ስንታ ጽኑዕ ግንበዩ ስንታ ስንታ ጽኑዕ ግንበዩ ስንታ ስንታ ጽኑዕ ግንበዩ ስንታ ስንታ ይጸዋዕ እምበር ይመለስ ስሙ ይጸዋዕ እምበር ኢየሱስ ጐይታዩ ይጸዋዕ እምበር ይመለስ ስሙ እስከ ትገቡ ኣብ ሰማይ ምድሪ ኢየሱስ ጐይታዩ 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 ኢየሱስ ጐይታዩ ኢየሱስ ጐይታዩ ኢየሱስ ጐይታዩ ኢየሱስ ጐይታዩ እስከ እልልታ ዘለዎ ሃሌሉያ ነዚ ጌታ እዚ ፀሓይ ዓሪባት ኮይኖም ጠላተይ ክድብሉ ምዕራፈይ ክዓጽዎ ታሪኸይ ክዛዝሙ ወገሪ ተወሪዱ ብፅሩይ ክትለ እቲ ኩሉ ዝኽእል መፀፍራ እናዘለለ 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 ናዘለለ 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 ወይ ናዘለለ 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 እስከ ድገሞ ፀሓይ ዓሪባት ኮይኖም ጠላተይ ክድብሉ ምዕራፈይ ክዓጽዎ ታሪኸይ ክዛዝሙ ውግአይ ተዋጊኡ በትኑ ድንግሎ ብዙሓት ተፈጅዑ በትኑ ድንግሎ ደመኖ እስከ ንገርዎት ኣይተሓዝን ብሰይጣን ኣይተሓዝን ኣይተሓዝን ብሲስተም ብሕማም ብርሃነ እዩ ኢየሱስ ብጸልማት ዘሕዞ ጸልማት ኣይርከብን ንሱ ኣብ ዘለዎ ብርሃነ እዩ ኢየሱስ ብጸልማት ዘሕዞ ጸልማት ኣይርከብን ንሱ ኣብ ዘለዎ ኢየሱስ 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 ኣብ ዘለዎ ዝተረድኦ ሰብ እስከ የጣቕዕ ሃሌሉያ ንኽብሪ ኣምላኽ ኣጣቕዑ እስከ ሃሌሉያ ሃሌሉያ ፀላኢ ፀሓይ ዓሪባት ክኸውን ከሎ ሃሌሉያ ሃሌሉያ ጐይታ ግን ተመኽብርን ጐይታ ሃሌሉያ ተመኽብርን ናይ ክብሪ ንጉስ ሃሌሉያ ክብሪ እስከ ነዚ ጐይታ ክብሪ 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 ሃሌሉያ ክብሪ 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 ይግባአካ ክብሪ ንባዕልና ፍርድ ሃሌሉያ ዳውና ክነልዕልና እግዚአብሔር ይባረክ ሃሌሉያ ሃሌሉያ
هاللويا اسك خبر هبو حواتي هاللويا أعداؤكم العلكم نزنا كبر نقص خبر هبو እግዚአብሔር ኢየሱስ هاللويا اتنقال أفوز فتم أملاخنا نسو هياوي اتغمت زبلو زقبر زي اللواوت أملاخ نسو هياوي تمالي هياوي لومون هياوي نزل عالم هياوي نسو أملاخنا هياوي حواتي أملاخنا هياوي هياو النتوز تردو خبري هابوس كنزقويتا هاللويا دموق طاقعيتن إللتان نقويتا خنبيناك زيابير يبارك أبتدغط البروغرام تحلفينا تبارك كبرنا أملاخ يخون يسوع قويتا أملاخ مسجن حجي بغتا صلوت كنت صلينا እግዚአብሔር مسجن كلاتنا سለ ሀገርና ስለ ህዝብና كنت صلينا መንፈስ ጸሎት نخون እግዚአብሔር ባረክ እግዚአብሔር ነኸተማ انت زي حلواس حلوت نخنت يناق حيلو እግዚአብሔር ንቤት انت زي هنصاون هنستي نخنت يوم زهن صيلو سلازي أملاخ نهاجر إيدو تزايم بيرلا هاجر بعلات قبرو نجار يبلاني تعرض رايز خوون مالتي لو ممكن እግዚአብሔር عمدرنا إيدو خنبر كنت صلينا እግዚአብሔር مسكن أب حزبنا إيدو خنبر كنت صلينا أملاخ أبزلوا كله أو هيوت الله هاللويا أملاخ أبزلوا كله أو نات النت الله ليبرتي الله እግዚአብሔር يبارك أبت منفس قويت هزلوا أو حرنت الله يبلتقال نسأل كلاتنا سለ ህዝብنا أملاخ نهزبنا كبارخ ردائي اندابلنا خنزمر صنحنا زرد أملاخ ينسو زرد قويتا ينسو هاليلويا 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 እግዚአብሔር أبو حزبنا بقدمي خايم مدرنا بقدمي خا قويتا اسخا تدونغي أملاخ أيكون كان ما نمك أزقدمك يلن سخا ما يتقلطفني خا እግዚአብሔር أب جيزي خا تقبر እግዚአብሔር أملاخ قويتا أبتي لك عناتك جيزي صبق تقبر أملاخي خا عندنا قلنا عقايد أمتها اللواس لهزبنا سلا حقرنا እግዚአብሔር كساع فتحته وصالنا كساع ترحرحنا እግዚአብሔር أملاخي እግዚአብሔር أبو بسم يسوس نبخا نصلي علنا نبخا نمهلل علنا سلت نفكره حزبي እግዚአብሔር نصلي علنا سلت تسد حزبي سلت فحفح دبل حزبي سلت قرص رسانه حزبي እግዚአብሔር أملاخ بسم يسوس كريستوس لومي እግዚአብሔር أملاخي مدحن أمدرنا كخون እግዚአብሔር نهو እግዚአብሔር متخخاب እግዚአብሔር أمدرنا كخون እግዚአብሔር أملاخي እግዚአብሔር ولد أبزريا معدي እግዚአብሔር ناي ولدهم كخونو እግዚአብሔር أملاخي متحقق كخون حقوس كخون وانجيل كخون እግዚአብሔር أملاخ سلا حزبنا مدرنا نصلي علينا እግዚአብሔር هاليلويا هاليلويا سخا أموني خا እግዚአብሔር تجبر أملاخ تسرح أملاخ إخا أب عيو إخا كل جزء أب سرح إخا كل جزء نمسجنا كلنا هاليلويا سكون صلي دم إنا እግዚአብሔር مسجن أملاخ
ስለዚህ ሃበና ዕድል ከምዚልና ክንተኣኻኸብ ድማ እስኪ ሓንሳእ ከናፍርና ጌርና ንጎይታ እውን ነመስግኖ እግዚአብሔር እዝውን ካብ ኣምላኽ ስለ ዝኾነልና እግዚአብሔር ይመስገን ሃሌሉያ ንጎይታ ንባርኮ ነመስግኖ ንጎይታ ሃሌሉያ ሃሌሉያ እግዚአብሔር ኣምላኽ ንኹሉ ትሕልፍ ኣምላኽ ንኹሉ ታሪኽ ትገብር ኣምላኽ እስኻ በይንኻ ኢኻ ኣብ ዙፋንካ ፀኒዕኻ ትነብር ንኹሉ መወዳእታ ኣለዎ እግዚአብሔር ኣምላኽ ንኹሉ መወዳእታ ኣለዎ ጎይታ ንዓኻ ጥራይ ግን መወዳእታ ኣይብልካን ንስኻ ካብ ዘለዓለም ንዘለዓለም ኢኻ መዓልታትካ እውን መወዳእታ የብለንን ጎይታ ንሽግር ግን መወዳእታ ትገብረሉ ንፀገም ግን መወዳእታ ትገብረሉ ጎይታ ነመስግነካ ኣለና ፋሕፋሕ ንምባልና መወዳእታ ስለ ዝገበርካ ስለ ዝኣኻኸብካና እውን ነመስግነካ ኣለና እግዚአብሔር ኣምላኽ ሃሌሉያ እስኪ ክንጸልይና እዚ ሕማም ኮሮና ካልኣይ ግዜ ከይመፅእ ክንጸልይና ሕብሩ ለዊጦ ከይመፅእ ቡእ ገይሩ ክጠፍእ ክንጸልይና ጸልዩ ኣሕዋተይ እግዚአብሔር ይመስገን ንጸልይ እግዚአብሔር ቡእ ገይሩ ክሳዕ መወዳእታ ከረውረው ከብሎ ናብ ዘይመለሰሉ ቁልቁለት ከውርዶ እግዚአብሔር ይመስገን ሃሌሉያ በኢየሱስ ክርስቶስ ስም እግዚአብሔር ኣምላኸይ ነሆ እግዚአብሔር ኣምላኽ ሕብሪ ቀይሩ ከይመፅእ እዚ እግዚአብሔር ኣምላኽ ስም ቀይሩ ከይመፅእ እግዚአብሔር ኣምላኽ በጎይታ በኢየሱስ ስም ንጸልይ ኣለና እግዚአብሔር ንኹሉ ግዜ እግዚአብሔር ከረውረው እናበለ ካባና እግዚአብሔር ኣምላኽ ክርሕቕ ጎይታይን ኣምላኸይን እግዚአብሔር ንጸልይ ኣለና እግዚአብሔር እዚ ንቤትካ ፀረ እግዚአብሔር ኣምላኽ ፀረ ምእካብና ፀረ ምምላኽና እግዚአብሔር ኣምላኸይ ስለዚ እግዚአብሔር ኣምላኽ ንዘለዓለም ክንስእኖ ጸልይ ኣለኹ ኩሉ ግዜ ክርሕቕ ንጸልይ ኣለና እግዚአብሔር ናይ መወዳእታኻ ከምዚ ኢልና ንጸልይ ኣምላኽ ንምትእኽኻብና ክባርኾ ንጸሊ እስኪ ምትእኽኻብና ንዝሓይሽ ክኾን ምእንቲ ምትእኽኻብና ንበረኸት ክኸውን ምእንቲ ምትእኽኻብና ንወንጌል ንምስፋሕ ወንጌል ምእንቲ ክኸውን እግዚአብሔር ይመስገን ሕብረትና ንምስማሕ ወንጌል ክኸውን ብስጋ ጥራይ ከይንእከብ ብልብኻ ክንእከብ እግዚአብሔር ይመስገን ብስጋ ጥራይ ከይንተሓሓዝ ብልብኻ ክንተሓሓዝ ጎይታ ክረድአና ንጸልይ እግዚአብሔር ይመስገን ሃሌሉያ እግዚአብሔር ኣምላኽ ነሆ ሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን ኢልካና ጎይታ ኣኡን ኩሉ ግዜ በረኸትን ህይወትን ኣዝይዝካ ኢኻ እግዚአብሔር ኣምላኽ ምእካብና እግዚአብሔር ኣምላኸይ ንስኻ ትወርደሉ ምእካብ ክኸውን ጎይታ ምእካብና ንዝገደደ ከይከውን ንዝሓሸ ጥራይ ክኾነልና ጎይታ በጎይታ በኢየሱስ ክርስቶስ ስም ንልምነካን ብፍቕሪ ብምርዳእ ብሓቂ እግዚአብሔር ኣምላኽ ንዓኻ እግዚአብሔር ብምምላኽ ንወንጌል ንዘይድሓኑ ንምድሓን እግዚአብሔር ምእካብና እዚ ክኸውን ጎይታ ንልምነካ ኣለና እሙን ኢኻ እሞ ነመስግነካ ክብሪ ኩሉ ድማ ንዓኻ ንበካ ብኢየሱስ ስም ኣሜን ኣይከኣልን ትዋሓተ ክውሕጠኒ ስምካ ገዳመይ ኮይኑኒ ኣይከኣልን ትመብረሲ ከብርሰኒ ስምካ ገዳመይ ኮይኑኒ ሃሌሉያ እቲ ናይ እግዚአብሔር ዲቫይን ፕሮቴክሽን ኣብ ህይወትና ስለ ዝዓዘዘ ክብርና ኣምላኽ ይኹን ኣምላኽ ድማ ብከምዚ ዓይነት መልክዕ ድማ እንደገና ኣብ ቅድሚኡ ክንቀውም ከምኡ ስለ ዝገበረ ሽሙ ይባረኽ እስኪ ብምርዳእ ንድገማ እዚኣ ኣይከኣለን ዕላምኡ ክገብረኒ ስምካ ገዳመይ ኮይኑኒ ኣይከኣለን ትመብረሲ ከብርሰኒ ስምካ ገዳመይ ኮይኑኒ ኣይከኣለን ዕላምኡ ክገብረኒ ስምካ ገዳመይ ኮይኑኒ ኣይከኣለን ትመብረሲ ከብርሰኒ ስምካ ገዳመይ ኮይኑኒ ዲቫይን ፕሮቴክሽን ስለ ዝኾነና እግዚአብሔር ኣምላኽ ሓለው ኣባና ስለ ዘጽንዐ እግዚአብሔር ኣምላኽ እስኪ ኩላትና ካብ ዘለና ክንተሲና እሞ ድሙቕ ዕልልታን ድሙቕ ጣቕዒትን ነዚ ጎይታ እዚ ከነቕርበሉ ኢና እግዚአብሔር ይመስገን ሃሌሉያ ዝግብኦ ስለ ዝኾነ ንሱ እግዚአብሔር ይመስገን እሱ ይግብኦ ስለ ዝኾነ ሃሌሉያ he is mighty God hallelujah he deserve our worship hallelujah አምልኾና ይግብኦ እዩ ዕልልታና ይግብኦ እዩ ሃሌሉያ እስኪ ደጊምኩም ባርኽዎ ሸኹም ሃሌሉያ ባርኽ ወንበር ሃሌሉያ ይግብኦ ስለ ዝኾነ ሃሌሉያ we give you praise hallelujah ጎይታ ይባርኽኩም
أبزلهم ونبروك جابير مسكن هاليلويا جابير بارك لومي نمجمر تاجيزه أما أخلنا زمسة قاشة انتلو وي انتلاك جابير مسكن كم سرعتنا نجاش قباك أبابلام انتان كنقبر تصبق بهال لنا إذا أبزلهم يدكم تداريخمني ويلكم كنبلوكم من أملاك مسكن لومي نمجمر تاجيزه حوي من قبل سمكا كابيكم زمت أخا تأجاي كابيخا كاب أوغندا تأجاي كاب أوغندا كزيابير مسجن تأجاي إنكو عاد حان متأخا كزيابير يباركا ملاخ باركا خالق سب عبد الحريت سب له من قبل سيام حفتي قويتا يسوس يباركي انكو عبد حان متاخنا اغزيابير مسكن سيام كاب اوغندا متيالا اغزيابير يبارك هاليلويا ثانك يو سيام املاخ برخ قبلكي زي بيت ابوخي تصقاي زي بيت ابوخاي you are welcome anytime قال اما اخلنا حديث يا بنان اوكي ابي يدير الاخري اوكي حراي حفتي من قبل شمكي خابي كم زي مصاخي سنايت كابي توبيا اغزيابير مسكن سنايت دمام ويتا يباركي سنايت حفتي بعد حن مصاخنا املاخ يباركي زبيت ابوهم سلازي كل غزي you are welcome مالتيو اسكي نتقام دلما اتخم يلخا دحن دلخا اسكبل اغزيابير مسكن كما يتخون لخا سلام نعخا يخون دحن دلخا ابطغا خوينا نزناي نغسات نغوس كم لخوس كندي بروخ سبي كندي عدلني يبلو هاليلويا I'm blessed to worship hallelujah the king of kings Jesus Christ مسخا خوينا እግዚአብሔር ባረክ هاليلويا بتغرشان زي ملكعه بتغرشان كتكبي زلوا እግዚአብሔር ባረክ كبرنا املاخ يكون زلنا مدباتنا كم تزلوا يزلو ربع ناي وانجيل اغلغلوتنا ساعه 6 ዝጀምራሉ ስጋብ ساعه 8 ድጽናህ ንጽልይ ንወጽ እግዚአብሔር መስገን ስለዚህ ኩላትና ብዝክነሳተፍ عدوماتنا إذا جزيزي ناي وانجيل جزي آمين ده سامع أو أفنان وانجيل خفتلو جزي كمون قدام كاب ساعات حموشته كساب ساعات شمون تدس أنح ناي صلوتن ناي كلام لخن جزي قالونا أزي wonderful time أيام لطكم مسيهم تهانت أجيابير مسكن لومين ده تهانت كامن باري آمين ده سامع أما سوي مسختاتي بك أو لقب مبالي خاوز حلف نجر منهم كلوا نايمون سلازي عند حرد حوس حنا لوبزي أبت حو مصق جابير مسكن أبكال جزينا أي نواخنا قويتها يبارك كمون سنبت كل تبرة نقول ساعة 10 تجمرك ساعة فارزون فرقان صنح كمون مشت ساعة حموش تجمرك ساعة شوعته تقدر دخل ساعة شوعته فرقان صنح مالتي أقل قلوتها للناس الذي أبزون نمسا نساتف لومي دحر عمتن كبابي 4 ور حنسخون نمجمر تاجيزي محبر بأكل بحنسب إن حبر له ويدمان كبلو جزيو سلازي زي ما عاد زي ناي مسجانا ناي سيلبريشن جزيو دحرقوا بقينا جابير مسجان بحنسب كوينا ناي باربيكيو جزيو خلونا نايو سلازي already دياقوناتن تمززوا سبات أبدقوا خوينا من نزنا جرزي عيلوا أملاخ مسجان سلازي عين غيد فلو شوف نقبر فقرنا عندنا نحدثوا بحنسب خوينا جابير مسجان ناي حبرت جزيو بحنسب دحرقوا بقى كان حل فينا جابير بارخ قويت يسوس يبارككم كمون صلوات كل جزء لنا صوني صلوس حاموس بزوم زكاير كاب ساعة 8 تقصاب ساعة 10 إذا كلاتنا خفوتي متينا نسأل جابير مسكن ناي أبايتي أقلقلوتونا لنا مصنعتي مصحف قدوس أبوتو لنا جابير مسكن حجي تمكاب سلسة فقدم كلاتنا نمصنعتي مصحف قدوسون كلا يوحنسن سالسا يوحنسن ملقتي يوحنسنا نصنع زلنا متينا ون أبزي نكافل نصنع تمادي ناي بتخرشان نساتف قال بابا أنا عشرنا كم تزلوا نهبوا زلنا بأكل أبزق نهب نخلينا كمون بي ترانسفير نابجزا وين ما ناب سلمون وندادولنا كنهب نخلينا أملاخ سماي أبزيحوا يبارككم حدي كابزلنا يحفك نورينا قال جابير نسمع له جزيه كهوني زينا نفتوا نفكروا نايك جابير سبحونا باسر يوني نابزق صوعك قال أملاخ سمينا بددوخ نبلنا قال جابير ويتا يبارككم أتنا نتصلي እግዚአብሔር ይባረክ
እስከና አምላኽ አመስግኖ እግዚአብሔር ይባረክ ጎይታ ክብር ንበካለና በሉ ወስኪ አመስግኖን ጎይታ ከምዚ ዘአመሰለ ዕድል ከአሕጂ እንደገና እግዚአብሔር ስለዝሃበና ናይ እንደገና ምዕራፍ ኣብ ህይወትና ስለዘምፀ እግዚአብሔር እስከና መስግነካለና በሉ ወስኪ አመስግኖ ማለትኩም ኮይኑ ተኽኢልኩም ኣብ ዘለኹም ተንበርኪኩም ንጎይታ ክብር ሃብዎ ስገድሉ ሃሌሉያ አንደበትኩም ከፊትኩም እስኪ ንጎይታ አመስግኖ ዕልልታ ዘለዎ ክዕልል ይኽእል እዩ ፍጨት ዘለዎ ንጎይታ ክብሪ ክፈጭት ይኽእል እዩ እግዚአብሔር ይባረክ ዕልልታ ዘለዎ ናዴታት ዕልልታ ዘለዎ መሕዋት ኣብ ጉባኤ ህያዋን ድምፅ ዕልልታን ድምፅ ሓጎስን ይዝስማዕ ሃሌሉያ ካብዝን ላዕሊ ይግብኦ እግዚአብሔር ይግብአካ እዩ እግዚአብሔር አምላኽና ይግብአካ እዩ እግዚአብሔር አምላኸይ ይግብአካ እዩ ባባ ነመስግነካለና እዚ ዝገበርካ ምንስኻ ስለዝኾንካ ተመስገን እዚ ዝገበርካ ምንስኻ ኢኻ እሞ ተባረኽ ስለዚ ኸፈትካዮ ደገ ተመስገን ስለዝሃብካና ዕድል ተመስገን ስለ ሕዋተይ የመስግነካ ኣለኹ ስለዞም ክቡራት ደቅኻ እግዚአብሔር የመስግነካ ኣለኹ አምላኸይ እግዚአብሔር ብህይወት ክነብር ገጽ ሕዋተይ ክርኢ እግዚአብሔር እዚ ዕድል እዚ ስለዝሃብካኒ የመስግነካ ኣለኹ እባረኸካ ኣለኹ ማእከል ጉባኤኻ እግዚአብሔር ኣብ ማእከል ህዝብኻ ልዕል የብለካ ኣለኹ ተመስገን ስለዛ መዓልቲ እዚኣ ተመስገን ስለዚ ግዜ እዚ ተመስገን ስለዚ እዋን እዚ ተመስገን ስለዚ ጥዑም ኣየራትካ እግዚአብሔር ነመስግነካ ኣለና ጎይታ ክብሪ ውሰድ ልዕል ነብለካ ኣለና እግዚአብሔር ኣምላኽ ተመስገን ጎይታ ተመስገን ጎይታ ተመስገን ጎይታ ተመስገን ነመስግነካ ኣለና ተመስገን ንባረኸካ ኣለና ተመስገን ንውድሰካ ኣለና እግዚአብሔር ሃሌሉያ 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 እስኪ ብዕልልታ ብጣቕዒት ነዚ ኣምላኽ እዚ ያኽብርዎ ሃሌሉያ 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 የስ ይግብአካ እግዚአብሔር ይግብአካ እግዚአብሔር ይግብአካ እግዚአብሔር ሃሌሉያ የስ ተመስገን መንፈስ ቅዱስ ነመስግነካ ኣለና እግዚአብሔር አምላኽ ሕጅ ድማ ምሳና ስለዘለኻ ነመስግነካ ኣለና ኣብ ማእከል ህዝብኻ ንስኻ ስለዘለኻ እግዚአብሔር ሕጅ ድማ ብምቃልካ ጌርካ እግዚአብሔር ስለትዛረበና አምላኽ እግዚአብሔር ነፍስ ወከፍና ቃልካ ስለትበና እግዚአብሔር አምላኽ ኢሎም ማዓንቲ ብሽም ኢየሱስ ክርስቶስ ይጸልይ ኣለኹ ቃልካ ብዘይ መኸልካል ኣብ ጉባኤ ክወድቕ እግዚአብሔር ኣብ ነፍስ ወከፍና ክወድቕ እግዚአብሔር አምላኸ ሎሚ ብስም ኢየሱስ ይጸልይ ኣለኹ ብናይ ቃልካ ስልጣን እግዚአብሔር ህዝብኻ ክብርትዕ ብናይ ቃልካ ስልጣን ህዝብኻ ፈውስ ክረክብ ብናይ ቃልካ ስልጣን እግዚአብሔር ህዝብኻ ክጻናናዕ እግዚአብሔር አምላኸ ህዝብኻ ክባረኽ ህዝብኻ ክወጽእ እግዚአብሔር ህዝብኻ ክፍታሕ እግዚአብሔር ህዝብኻ እግዚአብሔር ልዕል ክብል እግዚአብሔር ሎሚ ማዓንቲ ብሽም ኢየሱስ ክርስቶስ ይጸልይ ኣለኹ ክብሪ ንህዝብኻ ክኾነሉ ካብ ቃልካ ስልጣን ሎሚ ማዓንቲ ጸልይ ለኹ እግዚአብሔር አምላኽ እዚ ሁሉ ስለዝገበርካዮ ተመስገን በኢየሱስ ክርስቶስ ስም ጸልይ ኣለኹ እግዚአብሔር አምላኸይ ልዕል ቃልካ ክኸይድ ዝፍትን እግዚአብሔር አምላኸይ ልዕል ሓሳብካ ክወጽእ ዝፍትን እግዚአብሔር ልዕል ዝበለ ፍልጠት እግዚአብሔር አምላኸይ ልዕል ዝበለ ምኽሪ እግዚአብሔር አምላኸይ ሎሚ ማዓንቲ በኢየሱስ ስም ንደፍኦ ኣለና ብሽም ጎይታ ኢየሱስ ክርስቶስ ይደፋዕ በኢየሱስ ክርስቶስ ስም ይደፋዕ ሎሚ በኢየሱስ ስም ይደፍኦ ኣለኹ በጌታ በኢየሱስ ስም ኣነ ንሕዋተይ ንደፍኦ ኣለና ምኽሩ ዘበለ ይበተን ሓሳቡ ዘበለ ይበተን በናዝሬቱ በኢየሱስ ስም ይበተን በፍርሕን ሽቁረራን እግዚአብሔር አምላኸይ ንህዝብኻ ዝሓዘ ንህዝብኻ ዝተገዳደረ መንፈስ ሎሚ ማዓንቲ በኢየሱስ ስም ይደፋዕ አሜን ይደፋዕ በጌታ በኢየሱስ ስም ይደፋዕ አሜን እዚ ሁሉ ስለዝገበርካዮ ተመስገን ክብሪ ንዓኻ ይኹን አሜን እግዚአብሔር ይባረኽኩም ህዝብ አምላኽ ኢየሱስ ጎይታ እዩ እግዚአብሔር አምላኽ ዝተባረኸ ይኹን እንደገና ዕድል ስለዝሃበና እንደገና ጊዜ ስለዘለና ኣብዚ ዓለም እዚ ሕዋተይ ብዘይካ እግዚአብሔር ናይ እንደገና ምዕራፍ ዘለዎ የለን እግዚአብሔር ጥራሕ እዩ እንደገና ምዕራፍ ዘለዎ እንደገና ጊዜ ዘለዎ I don't know ሎሚ ፓስተር እንታይ ኢለኩም ስብኹም አይፈልጥን ኢየሱስ ክርስቶስ ጎይታይ ውሽጠይ በሐጎስ ይመልእ ዘሎ ንዓመትን ገለን ገጽኩም ከይራእኹ ኣዝየ ዝኽብረኩም ዝናፍቆኩም ኣሕዋተይ እግዚአብሔር ብኽንዲ ዝኣክል ደበና ዝኸበበኒ ክብሪ ዘለኩም ኣሕዋት ከምዚ እንደገና ዕድል ረኺበ ክሪአኩም እግዚአብሔር እዚ ስለዝገበረ ስም አምላኽ ይባረኽ አሜን። ደሕዋተይ ስም እግዚአብሔር ይባረኽ
በላዕ ከሎ ካብ በላዕ ውፅኡ ሽግር ከሎ ካብ ሽግር አውፅኡ ሕማም ከሎ ካብ ሕማም አውፅኡ መከራ ከሎ ካብ መከራ አውፅኡ ከምዚ ገይሩ ዕድል ዝሃበና አምላኽ ስሙ ይባረኽ ጣቃዒት ነዚ አምላኽ እዚ ይግቦ ይሕዋተይ ሃሌሉያ ሃሌሉያ የስ ኢየሱስ ጎይታ እዩ ሎማዓንቲ ንሪኦ ከም ናይ እግዚአብሔር ቃል በቀጥታ ናብ ቃል አምላኽ ክሓልፍ ጎይታ እዚ ስለ ዝገበረ ስም እግዚአብሔር ይባረኽ እንታይ ክብል ነዚ ህዝቢ እዚ እግዚአብሔር የኽብሎ ቀኒ ምክንያቱ አይነው ካብ መከራ ስለ ዝወፃና ካብ ሰይፊ ስለ ዘምለጥና እቲ ካብ ሰይፊ ዘምለጠ ህዝቢ ፀጋ ክረክብ ኣለዎ ቃሉ ከምኡ ስለ ዝብለና ኣሕዋተይ እቲ ካብ በረኻ ካብ ሰይፊ ዘምለጠ ህዝቢ ሲ ፀጋ ሃሌሉያ ፀጋ ክረክብ ይግብኦ ስለ ዝኾነ እግዚአብሔር ይባረኽ ስለዚ እግዚአብሔር እንታይ ክብል ንህዝብኻ ኢለ ኣብ ቅድሚ እግዚአብሔር ብትሕትና ክጽልይ ቀኒ እግዚአብሔር ዝሃበኒ መልእኽቲ ድማ ስለ ብርሃን ክዛረብ እግዚአብሔር ነዚ ጉባኤ እዚ ልኢኹኒ ኣሜን ድሕዋተይ ብዛዕባ ብርሃን ክዛረብ ሎማዓንቲ ኣብ ጸልማት ዝነብር ህዝብስ እንታይ ርእዩ እስከ ዓቢ ብርሃን በሉ ሕዋተይ ዓቢ ብርሃን ረአየ ሎማዓንቲ መልእኽተይ እዚ እዩ ህዝቢ ኣምላኽ እግዚአብሔር ካብ ሕጂ ዘሎ ዘመንካ እዚ ክኾነልካ እዩ ኢየሱስ ክርስቶስ ጎይታ እዩ እስኪ በልዎ እስኪ ብርሃን በሉ እስኪ ንህይወትኩም ተዛረቡ እስኪ ብርሃን በሉ ንነገርኩም ተዛረቡ እስኪ ብርሃን በሉ ኩሉ ኩነታትኩም እስኪ ንገርዎ እስኪ ብርሃን በሉ እስኪ ሃሌሉያ እግዚአብሔር ከምዚ ኢሉኒ በቃ ስለ ብርሃን ጥራሕ ክዛረብ እግዚአብሔር ልኢኹኒ ብርሃን ጥራሕ ክብል ልኢኹኒ ብርሃን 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 እስኪ ድገምዎ ነቲ ቃል ብርሃን ብርሃን በልዎ በቃ ስቂልኩም ድገምዎ በቃ እንዳበልኩም ከለኹም ጸልማት ክቕንጠጥ ይሕዋተይ ብርሃን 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 አይተረዳእና እንመስለኒ ብርሃን በሉ እስኪ ብርሃን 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 ግድ የብልካን በል ጥራሕ ብርሃን ብርሃን ኣነ ማለት ኮይነ ካብ ኣምላኽ ተቐቢለ ይዛረበካ ዘለኹ ዓወይ ብርሃን ጥራሕ በል ብርሃን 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 በቃ ንስኻትኩም ምን ኣነን ኢና ክንሰብኽ ሎማዓንቲ ኢየሱስ ጎይታ እዩ ኣሜን ድሕዋተይ ሰለስተ ነገር ብዛዕባ ብርሃን ጎይታ ኢየሱስ ክርስቶስ ንእግዚአብሔር ዝተዛረበሉ ብዛዕባ ብርሃን ዝገልጽ መጽሐፍ ቅዱስ ዝተዛረበን ሰለስተ ነገር ክዛረበ ሽዑ ድማ ኣብ ህይወትና ብርሃን ዘምጾ ነገር ድማ ክንዛረብ ኢና ብኡ ድማ ዝቕጽል ዘሎ ዓመት ካብ ሕጂ ዘሎ ዘመን ህይወትና እግዚአብሔር በቲ ናይ ብርሃን ስልጣን ዝኸውን ነገር እዩ ክኸውን ኢየሱስ ክርስቶስ ጎይታ እዩ ኣብ መወዳእታ መዘምራን ክዛረሙ ከለዉ ከምኡ ኢሎም ምሽ ብዛዕባ እንታይ ኢልኩም ተስፊሕ ወይ ዘኪርኩም ኣታ ናይ መወዳእታ ዝዘመርኩም መዝሙር ዓሪባቶላ ብዛዕባ ብርሃን ጠቂሶም ሲ ኣብኣ ከለዉ ኣስምር ኣቢሎም ላ እዮም ከይዶም ኢየሱስ ክርስቶስ ጎይታ እዩ ኣምላኽ ሓንሳኣን ክልተ ሳዕን እዩ ዝዛረብ ኣስምር ከብለልኩም እየ ከዓ ኣነ ወሲኸ ኢየሱስ ጎይታ እዩ ሰለስተ ግዜ ሰለስተ ነገራት ብዛዕባ ብርሃን ኣብ መጽሓፍ ቅዱስ ዝተዛረበን እሞ ከዓ ንጎይታ ኢየሱስ ክርስቶስ ዝገልጻ ኣብ መጽሓፍ ቅዱስ ክንርኢ ኢና ሎሚ ካብቲ ሓንቲ ብርሃን ንሳ እተምጽኦ ነገራት እትፈጥሮ ነገራት ድማ ክንርኢ ኢና ኢየሱስ ክርስቶስ ጎይታ እዩ እሱ ምስራአና ኣብ ህይወትና ካብ ሕጂ ዘሎ ዘመናስ እግዚአብሔር ዝደልዮ ዘሎ ኣብ ህይወተይና ኣብ ህይወትኩም ንስንሱ እዩ ማለት እየ ኣነ ከም መልእኽተኛ ተቃል ስቂለ ክዛረበ እቲ ምቕባል ድማ ንነፍሲ ወከፍና ይምልከት ማለት እዩ ሎሚ እንታይ ኢለ ከም ዝዛረብ እኳ ተዘይፈለጥኩ ግን በቲ እግዚአብሔር ዝረድኣኒ ተን ሓሳብ ክህበኩም ክፍትን እየ እግዚአብሔር ይባረኽ ብዙሕ ግዜ ኣብዚ መድረኽ እዚ ወፅየ ኣለኹ ግን ሎሚ ግን ፍለይቲ እያ ሎሚ ግን በቃ ተሓጒሰ ምዞም ዘመርት ኣሕዋተይ ተሓጒሰ ዘሚረ ዓሊለ ጥራሕ እንተዝኸይድ ኣይ ፕሪፈር ግን ጎይታ ፈቂድዎ ከዓ ብቃል ክዛረብ ከዓ ዕድል ሂቡ ዘመን ሂቡ እግዚአብሔር ከዓ ኣምፂኒ ስም እግዚአብሔር ይባረኽ ስለዚ ጎይታ በቲ ዝደልዮ ክንከይድ ኢና ማለት እዩ ኢየሱስ ክርስቶስ ጎይታ እዩ እስኪ ዳውኩም አልዒልኩም ንመዘምራን እግዚአብሔር ዘመንኩም ይባረኽ በልዎም እስኪ መመሊሱ ክዝምሩ የንብርኩም እግዚአብሔር ይባረኽኩም መሊስኩም ጠጥዑ መሊስኩም ኣይትተሓዙ ተፈትሑ ኣብ ገጽ ምድሪ ብርሃን ይግበርኩም ህዝቢ ኣምላኽ ድማ ብሽም ኢየሱስ ክርስቶስ እግዚአብሔር ብርሃን ይግበርካ ኣብ መውጻእካን ኣብ ምእታውካን እግዚአብሔር ብብርሃኑ ይርከብካ
በኢየሱስ ክርስቶስ ስም በሁሉ ተገልግሉ ዘለኹም በሚዲያ ተገልግሉና ዘለኹም በጸሎት ተገልግሉና ዘለኹም አገልገልቲ ሽማግለታት በህፃናት በዝተፈላለዩ በጸሎትን በወንጌልን ተገልግሉ ዘለኹም አገልገልቲ እግዚአብሔር በብርሃኑ በዚህ ዘመን እዚ ይርከብኩም አምላክ እግዚአብሔር በኢየሱስ ክርስቶስ ስም ከምቲ ፀሐይ በኃይል አትደምቅ እንስኻትኩም ድማ በገጽ ምድር ብሽም ኢየሱስ ክርስቶስ በኃይል ድመቁ በስም ኢየሱስ ደምቁም ተገለጹ አሜን ሃሌሉያ دقيمون قاع بسلامنا بيت እግዚአብሔር መጻኹም እግዚአብሔር ዝተባረኸ ይኹን ሕጂ በቀጥታና በቃል አምላክን ሐልፊና ለማ አንተ ከመጽሐፍ ቅዱስ ክፍል ንሪኦ ኢሳያስ ምዕራፍ 9 ዘሎ ኢና ክንርኢ ካብኡና ክንብገስ ኢሳያስ ምዕራፍ 9 እንተ ዳረኺብኩም ኩላትኩም ነቲ ክብር ቃል ካብ ዘለና ይኹን ትስኢና حبيرنا دما نتقال كنبو بوئنا بشم يسوع كريستوس كم بوئه إسياس معرف تشعت كب حدا جميرك سام ودأت خم بوئه أتزد لي النجن كسب قصري شو عتزلوا نايلهم ما أنت ملأختنا يسوع كريستوس قويتاي جناخي أبتت تشجر حجر سيس المات أيكنا برني أبت زمن قدم نمدري زبلونن نمدري نفتالمن كم زك عللن كم أو أبت حري زمن نمن قد بحرين معدو يردانوس نتنا يهزب قليلا خبراي أتي أبت سلمات زملالس حزبي عبد برهان رأيه نتوما مدري ديناموت زنبرون برهان أبرهالهم نت حزبي أبزح كايو نحجوسهم كأعبي خايو كم تحجوس كأوعن كم تي مركو كما قالوا خلوا زحجوسون كمو أبكر مخح يحجوسو نرعود صارون نبتري منكبون نسلع قرفعون كم بمعلت ميدان غير كاسبر كايو سبب وج التعتقو زبلة أسوارن بدم التعلس خدانن كندد حود ما خبل عي هسأن توليد لنا ودو توهيبنا إيو أمو أتي جزءات كا أمون كبي سمون جروم مكر برتو عملاخ أبوز العالم مسفن سلام كسمي بفردن بتصدقن كبحجيك سعز العالم ما أنتي كصنعان كقمانسي أبز فنداويتن أما أنجستون عبيت جزءاتون سلامون مودعتا يبولون قناعات እግዚአብሔር ጎይታ ሰራዊት ነዝኽ ክገብር እግዚአብሔር ናብ ያዕቆብ ቃል ሰደደ እዙውን ናብ እስራኤል ወደቀ ኩሉት ህዝብን እቶም በትዕቢትን በኹርዓት ልቦምን ጡብ ፈረሰ ግናኸ ብውቁር እምኒ ክንሃንጽ ሳግላ ተቆርጸ ግናኸ ጽሕዲ ክትቃሉ ኢና ዝብሉ ኤፍሬምነቶም ኣብ ሰማርያ ዝነብሩን ክፈልጡ እዮም ስለዚህ እግዚአብሔር ነተጻረርቲ ረጺን ኣብ ልዕሉ ከተንሳአሉ ንጸላእቱውን ከላዕሎም እዩ ሰብ ሶርያ ካብ ምብራቅ ፍልስጥማውያን ድማ ካብ ምዕራብ እዚኣቶም ከዓ ኣፎም ሃሃቢሎም ንእስራኤል ክውሕጥዎም እዮም ምስናይ እዚ ኩሉስ ቁጥዑ ኣይተመልሰን ኢዱውን ገና ተዘርጊሓላ እቶም ህዝብ ግና ናብቲ ዝወቕዖም ኣይተመልሱን ንእግዚአብሔር ጎይታ ሰራዊት ከዓ ኣይደለይዎን ስለዚህ እግዚአብሔር ንርእስን ጭራን ንስየን ሰልሰላን ካብ እስራኤል ብሓንቲ መዓልቲ ክቆርጾ እዩ እቲ ዓብን እቲ ምርኡይን ርእሲ እዩ እቲ ሓሶት ዝምህር ነቢ ከዓ ጭራ እዩ መራሕቲ እዚ ህዝቢ እዚ መስሓቲ እዮም እቶም በኣታቶም ዝምርሑ እውን ክጠፉ እዮም ኩላቶም ግቡዛትን ገበርቲ ክፉኡን እዮም ኩሉ ኣፍቃ ዕሽነት ይዛረብ እሞ ስለዚህ እግዚአብሔር በጉባዞም ኣይክሕጎስን እዩ ንዝኽተማቶምን ንመበለታቶምን ከዓ ኣይክርሕርሓሎምን እዩ ምስናይ እዚ ኩሉስ ቁጥዑኡ ኣይተመልሰን ኢዱውን ገና ተዘርጊሓላ ረሲእነት ከም ሓዊ ይነድድ እሞ ንእሸኹን ተኾርባን ይበልዖ ኣብ ጽቡቕ ዱር ይባራዕ ከም ኣዕኑድ ትክውን ንላዕሊ ይወፅእ እቲ ሃገር ብቁጣዓ እግዚአብሔር ጎይታ ሰራዊት ትነድድ ህዝቢ ድማ ኣደዳ ሓዊ ይኸውን ሓደ እኳ ንሓዉ ኣይንሕፍን ሰብ ካብ የማን ይምንጥል ይጠም ከዓ ካብ ጸጋም ይውሕጥ ኣይጸግብን ድማ ነብስ ወከፍ ካብ ቀቅልጽሙ ስጋ ክበልዕ እዩ ምናሴ ንኤፍሬም ከዓ ንምናሴ ይበልዖ ሓቢሮም እውን ይሁዳ ይቃወምዎም ምስናይ እዚ ኩሉስ ቁጥዑኡ ኣይተመልሰን ኢዱ እውን ተዘርጊሓ አላ ይብል እግዚአብሔር ይባረክ ጎይታ ኢየሱስ ይባረክኩም
ተባረኹ እግዚአብሔር ይመስገን ከምዚ ዝበልኩኹም ኣብዚ ምዕራፍ እዚ እዩ ናይ ሎም ማዓንቲ መልእኽትና ካብ ቁፅሪ 1 ክሳብ ቁፅሪ 7 ዘለው ጥቕስታት ኢና ንሎም ማዓንቲ እንሪኦም ኣብዚ ብዛዕባ ሓንቲ ብርሃን ጥራሕ እዩ ዝዛረብ ዘሎ ሓንቲ ብርሃን እንታይ እያ ትብል ኣብ ቁፅሪ 2 እትረኽብዋ ማለት እዩ እቲ ኣብ ጸልማት ዝመላለስ ህዝቢ ዓብ ብርሃን ረአየ ትብል እያ ስለዚ ብዛዕባ ብርሃን ክገልጽ ከሎ ሙኻን ጎይታ ኢየሱስ ክርስቶስ ክገልጾ ከሎስ ንሱ ዓብ ብርሃን እዩ ኢልዎ ምሳይ ደለኹም እታ ቀዳመይቲ መግለጺት ዝገለጸላስ እንታይ ኣይለኩም ኣለኹም ዓብ ብርሃን እዩ ኢየሱስ ዓብ ብርሃን እዩ ኣብ ምድሪ ብዙሕ ዓይነት ብርሃን ኣሎ ናይ ሽምዓ በሉ ናይ ልች በሉ ናይ ዝተፈላለዩ ነገራት መብራህትታት ብርሃናት ኣለዉ ግን ዓብ ብርሃን ተባሂሉ ዝተገለጸሉ ግን መጽሐፍ ቅዱስ ከም ዝነግረና ግን ንጎይታ ኢየሱስ ክርስቶስ ጥራሕ እዩ እዚ ዓብ ብርሃን ኢና ሎም ማዓንቲ ክንሪኦ